ክርስቶስ ጎይታን ኣምላኽን እዩ። ከመይ ቀኒኹም? ደሓን ዶ ቀኒኹም? ናብ ቤት እግዚኣብሔር እንቋዕ ደሓን መጻኹም። ክብሪ ንየሱስ ይኹን። ሓንቲ ነገር ኩሉ ግዜ ክትገብርዋ ከይረሳዕኩም፣ እግዚኣብሔር ንሃገርና ኤርትራ ክሳብ ዝዝክራ ኣብዛ ናይ ሰንበት ኩሉ ግዜ ምጽላይ ኣይትረስዕዋ ኢኹም። ሓጺር ጸሎት ስለ ሃገርና ክንጽሊ ኢና። እግዚኣብሔር ኣምላኽና ነመስግነካ ኣለና። ንሃገርና ንህዝብና ንጽሊ ኣለና። ዛጊት 32 ዓመት እግዚኣብሔር ኣምላኽ ሓሊኻና ኣይተበተናን፣ ከም ህዝቢ ዓቑርካና ኢኻ እሞ ተመስገን ንብለካ ኣለና። ልዕሊ ኩሉ ተስፋ ሃገርና ንስኻ ኢኻ። ምድሓን ናይ ህዝብና፣ ምብጻሕ ናይ ህዝብና ክቕልጥፈልና ንጽሊ ኣለና። እግዚኣብሔር ወንጌል ኣብ ኩሉ ህዝብና ክስበኽ፣ ቤተ ክርስቲያን ኣብ ኩሉ ክትምስረት ምእንተሲ ጸልማትና ግፈፎ፣ ንእሱራትና ፍትሓዮም፣ ንመከራናን ጸበባናን ድማ መወዳእታ ግበረሉ። ዘበን ራህዋ ክትበና ንጽሊ ኣለና። ኢየሱስ ክርስቶስ ያው ሽም ኣሜን። ኢየሱስ ክርስቶስ ጎይታ እዩ። ኢንፋክት ናይ መወዳእታ ኣይብልን። ክመጽእ እየ፣ እንዳመጻኹ ከገልግለኩም እየ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ቅድሚ 17 ቀዳመይቲ ሰንበት ኣብዛ ቦታ እዚኣ ዘገልገልኳ ከባቢ ሸሞንተ ሰብ ዝኾኑ ነይሮም። ተንሲእካ እታ ኣምላኽ ዝበለካ ውረስ ትብል ቃል እየ ኣካፊለ። እታ ናይ መጀመርታ ሰንበት ማለት እዩ። እዛ ናይ መወዳእታ ክገድፈልኩም ዝደሊ ኣብ ልብኹም ድማኒ ሕድሪ ዝቕበል ወለዶ ትብል ሓሳብ እየ ከካፍለኩም። ኣምላኽ ዝተመስገነ ይኹን። ነቲ ሕድሪ ኣምላኽ በቃ ኬሮን ገይሩ በቃ ዝቕጽል ወለዶ ሒዙ ዝኸይድ ወለዶ ኣምላኽ ዝተመስገነ ይኹን። ኣብ ግብሪ ሃዋርያት ምዕራፍ 20 ፍቕዲ 31 32 ከንብብ እየ። ካብ መጀመርታ ገጽኩም እንድሕር ኣንቢብኩሞ፣ ሃዋርያ ጳውሎስ ካብታ ከተማ ክንቀሳቐስ ከሎ ነቶም ናይ ቤተ ክርስቲያን ሽማግለታት ኣኪቡ ነታ ማሕበር ክሕልውዋ፣ ክጓስይዋ፣ ከገልግልዋ፣ ክፉኣት ሰባት ክመጹ ከም ዝኽእሉ ብድሕሪኡ ኣጠንቂቕዎም ክኸይድ ከሎ ካብተን ዝበለን ክልተ ጥቕስታት መበገሲ ክንገብር ኢና። ስለዚ ኢሉ፣ 3 ዓመት ምሉእ ለይትን መዓልትን ብንብዓት ንነፍሲ ወከፍኩም ምምዓት ከም ዘየብኮርኩ እናዘከርኩም ንቕሑ። ሕጂ ድማ ንኣምላኽን ነቲ ክሃንጸኩም ምስ ኩሎም ቅዱሳን ከረስትየኩም ዝከኣሎ ቃል ጸግኡ ኣማሕጽነኩም ኣለኹ ኢሉ። ሃዋርያ ጳውሎስ ኣብታ ከተማ 3 ዓመት ምሉእ ነቲ ህዝቢ ምስ መሃረ፣ ነቶም ኣገልገልቲ ምስ መሃረ፣ ሽማግለታት ኣፖይንት ገይሩሎም ክኸይድ ከሎ ካብተን ዝተዛረበን ብጣዕሚ ኣገደስቲ ነገራት ሓንቲ እያ እዚኣ። ኣብዚ 3 ዓመት ምምዓድን ምምሃርን ጥራይ ዘይኮነሲ እንዳነባዕኩ ኣብ ንብዓትኩም ብብዙሕ ነገር እናደገፍኩኹም ዝሓለፍኩወን መዓልትታት እናዘከርኩ ኩሉ ግዜ እንታይ ግበሩ ኢኹም? ንቕሑ ኢኹም ኢልዎ። ኣምላኽ ዝተመስገነ ይኹን። 3 ዓመት ኣይኮነን፣ 17 ዓመት ኣብ ማእኸልኩም ኔርና። እግዚኣብሔር ኣምላኽ ዝተመስገነ ይኹን። ብዙሕ ግዜ ኣብ መድረኽ ፓስተር እዩ ዝበሃል። ካባይ ንላዕሊ ሰበይተይ እያ ነዚ ቤተ ክርስቲያን ኣገልጊላቶ ብብዙሕ ነገር ማለት እዩ። ተወፍያ ማለት እዩ። ደቅና እውን ኣገልጊሎሞ፣ እግዚኣብሔር ይመስገን። በዓል ያፌት ሕጂ ብዚ ደው ኢሎም ክወቕዑ ከሎ ኦርጋን፣ በዓል ቤቲ ክመርሓ ከለዋ፣ እቶም ካልኦት መንእስያት ክንቀሳቐሱ ክንሪኦም ከለና፣ ንኣሽቱ ከለዉ በዓል ያፌት፣ እግዚኣብሔር ኣምላኽ ዝተመስገነ ይኹን። ነዊሕ ግዜ ምስኣታቶም ኣጥፊእና፣ ብዙሕ ግዜታት ኣጥፊእና፣ ኣምላኽ ዝተመስገነ ይኹን። ክትምርዓው ከለኹም ምሳኻትኩም ተሓጒስና፣ ክትሓዝኑ ከለኹም ምሳኻትኩም ሓዚንና። እግዚኣብሔር ረዲእና፣ ኣምላኽ ክኸብር ዘለዎ፣ ኩሉ እግዚኣብሔር ክብሪ ክወስዶ ኣለዎ። ግን ክዝክርዎ እሞ ክትነቕሑ ምእንቲ። እግዚኣብሔር ይባረኽ። እዚ ቤተ ክርስቲያን ከምዚ ሕጂ ኦርጋናይዝ ኮይኑ ክኸይድ ከሎ ልበይ ተቢዑ፣ ደስ እንዳበለኒ እየ ዝኸይድ። ግን ታይም ነይሩ፣ ባዕለይ ምስ ሰበይተይ ኮይነ ሴድያ ኣዳሊና፣ ገዛ ጸሪግና፣ ባዕልና ከፊትና፣ ባዕልና ነገልግለሉ ግዜ ነይሩ። ብዙሕ ኣፕ ኤንድ ዳውን ነይሩ ማለት እዩ። ሕጂ ሃዋርያ ጳውሎስ 3 ይርስ ከምዚኣ ገይረ እሞ ነዚኤን እናዘከርኩም ንቑሑለይ ኢኹም ኢልዎም። ኣምላኽ ዝተመስገነ ይኹን። ምስዚ ኩሉ ኣፕ ዳውን፣ ምስቲ ጌጋታትና፣ ምስቲ ድኻምና፣ ምስቲ ብርታዐና ግን ኣብ ኩሉ ከምቲ ኣምላኽ ዝሃበና ጸጋ መጠን ተወፊና ኣገልጊልናዮ ንብል ነዚ ህዝቢ፣ ኣነን ስድራይን ማለት እዩ። ስለዚ ነዚኤን እናዘከርኩም ነዚ ኣምላኽ ኣብ ኢድኩም ሂብኩም ዘሎ፣ ነዚ ሕጂ ተቐቢልኩሞ ዘለኹም ሕድሪ ሒዝኩም ቀጽሉ። ኣምላኽ ዝተመስገነ ይኹን። ክርስትና ከምኡ እዩ፣ እንዳተወራረሰ ዝኸይድ እዩ። ይጎይ ሓደ እሞ እታ በትሪ ይቐብለካ፣ ንሳኻ ኸዓ ተቐቢልካያ እንታይ ትገብር ማለት እዩ? ትጎይ ማለት እዩ። ስለዚ እናተቐባበልና ኢና ንኸይድ። ብድሕሪኹም ዝመጽእ ዘሎ ወለዶ ኸዓ ከተቐብልዎ ምእንቲ፣ ካብዚ ንላዕሊ ኦርጋናይዝ ኮይኑ፣ ካብዚ ንላዕሊ ዓብዩ፣ ካብዚ ንላዕሊ ወሲኹ ማለት እዩ። ኣምላኽ ዝተመስገነ ይኹን። ክንጅምር ከለና ሸሞንተ ሰባት፣ እቶም ናይ ብሓቂ ከዓኒ ሓሙሽተ ሽዱሽተ ሰባት እዮም ነይሮም። ሕብረት እዩ ነይሩ። ኣብ መንግስቲ ደኣሉ ተመዝጊቡ ነይሩ እምበረይ፣ ኣብ ቸርች ስትራክቸር ኣይነበሮም። ባይብል ስታዲ እዩ ነይሩ። ግን ስትራክቸር ሒዙ፣ ብዙሓት ኣብዚ ተጠሚቖም፣ ብዙሓት ኣብዚ ተመሪዖም፣ ብዙሓት መንፈስ ቅዱስ ኣብዚ ተመሊኦም፣ ብዙሓት ኣብዚ ኣገልግሎት ጀሚሮም፣ ከምዚ ኦርጋናይዝ ኮይኑ ኣብዚኣ በጺሓ ኣላ እዛ ማሕበር ማለት እዩ። ካብዚ ከዓኒ ዲክላይን ዘይኮነት ክትገብር፣ ካብዚ ንላዕሊ ከዓ እንታይ ክትገብር ማለት እዩ? ክትውስኽ ምእንቲ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ቀዳማይ እንታይ ኢሉ ሃዋርያ ጳውሎስ? ንስኻትኩም ዘክርዎ ኢኹም፣ ጻዕርናን ድኻምናን ብኽያትናን እናዘከርኩም እንታይ ግበሩ ኢኹም? ንቑሑ ኢኹም። ኣሜን ዶኒ? ክርሳዕ ዘይብሉ ነገር ስለ ዝኾነ ማለት እዩ። ንዓኻትኩም ንቕድሚት ክትደፍኡ፣ ናብ ጎይታ ዝበለኩም ነገር ክትጎዩ፣ እዋእ፣ ከምዚ እኳ ደኽሙ ነይሮም፣ ከምዚ እኳ ኸውን ነይሮም፣ ንሕና ኸዓ እንታይ ክንገብር ኣለና? ክንቕጽል ኣለና። ፈተና ክመጽእ ከሎ፣ ጊቭ ኣፕ ክኸውን ከሎ፣ እዝክሮ ኣነን ፀሃይን ጥራይ ዝጸለናሉ መዓልትታት ነይሩ እዩ። ማንም ሰብ ዘይነበረሉ፣ ማንም ሰብ ግን ሓሊፉ ንሱ እንድሕር ደው ኢልካ መከራ እንታይ ይኸውን እዩ? ይሓልፍ እዩ። ኣብቲ ኣምላኽ እንድሕር ዘቆመካ ቆምካ ይሓልፍ እዩ ኩሉ ነገር። ስለዚ ኣፕ ኤንድ ዳውን ክመጽእ ይኽእል፣ መከራ ክመጽእ ይኽእል፣ ፈተና ክመጽእ ይኽእል። ስለዚ ደው በሉ፣ ኣምላኽ ዝተመስገነ ይኹን። ልዕሊ ኩሉ ንኣምላኽ ዘመስግኖ ድማኒ እዛ ቤተ ክርስቲያን እዚኣ ከይትምቀል፣ ኣብ ብዙሕ ቦታታት ቤተ ክርስቲያን ክፈናጨላ ከለዋ፣ ሓሙሽተ ሽዱሽተ ኮይኖም ክበታተኑ ከለዉ ብዙሕ ቦታታት ቱ ኤክስትሪም ማለት እዩ። ሃምብልነስ፣ በቃ ትሕት ኢልና እዛ ቸርች ክትምቀል የብላን። ተደሊኻ በቲ ክፈት፣ ተደሊኻ በቲ ክፈት ዘይብሉ ስኒ ተሓልዩ እቲ ሕብረትና። ክንጋገ ከለና ተጸዋዊርና ተደጋጊፍና ስጋብ ኣብዚኣ በጺሕና ኣለና። ኣምላኽ ዝተመስገነ ይኹን። ኣሜን ዶኒ? ካብዚ ንላዕሊ ክትገብሩ ትኽእሉ ኢኹም። ካልኣይቲ ዝብሎም ዘሎ ሃዋርያ ጳውሎስ እንታይ እዩ? ሕጂ ድማ ኢሉ ንዓኻን ወይ ድማ ንዓኻትኩምን ነቲ ክሃንጸኩምን ምስ ኩሎም ቅዱሳን ክረስትየኩም ዝከኣሎ ቃል ጸግኡ ኣማሕጽነኩም ኣለኹ ኢሉ። እታ ቀዳመይቲ ዘክርዎ ኢኹም፣ ክትነቕሑ ምእንቲ፣ ዋጋ ክትከፍሉ ምእንቲ። ካልኣይ ከዓ እቲ ዝተምሃርኩሞ ትምህርቲ፣ እቲ ኣብዚ ዝሰማዕኩሞ፣ እቲ ኣምላኽ ብኣና ገይሩ ዝመሃረኩም ዘበለ ኩሉ ናይ ጸጋ ቃል ንሱ እዩ ደው ከብለኩም ዝኽእል። ንሰብ ደው ዘብሎ እንታይ እዩ? ቃል ኣምላኽ እዩ። ርስቲ ክርስተ ዝገብሮ ቃል እግዚኣብሔር እዩ። ኣብቲ ኣምላኽ ዝበሎ ክበጽሕ ዝገብሮ ቃል ኣምላኽ እዩ። እዚ ብዙሕ ትምህርትታት ኢና ኣብዚ ተማሂርና። ኣምላኽ ዝተመስገነ ይኹን። ኣነ ካብ ምስባኽ ንላዕሊ ምምሃር እየ ዝፈቱ። ሳምታይምስ ሸውሃት ናይቲ ህዝቢ እናሓዘኒ ኣርባዕተ ወርሒ ከታቲለ ምስ ሰበልኩ ዘቃርጸሉ እዋን ነይሩ። ምኽንያቱ ህዝብና ስብከት ስለ ዝፈቱ። ግን ዘይተማሃረ ሰብ፣ ዘይተዓጥቀ ሰብ ከገልግል ኣይክእልን እዩ። ስለዚ እቲ ዝተምሃርናዮ ትምህርትታት ብምልኡ ሒዝናዮ ክንገስገስ ኣምላኽ ዝተመስገነ ይኹን። ኣሜን ዶኒ? ሃዋርያ ጳውሎስ ከምዚ ኢልዎም ንሰብ ቆሎሴ ክዛረቦም ከሎ፣ ንሕና ኢሉ ንኹሉ ሰብ ብክርስቶስ ምሉእ ጌርና ክነቑሞ ብጥበብ ዘበለ ንኹሉ ሰብ እናመዓድና ንኹሉ ሰብ እውን እናመሃርና ንነግር ኣሎና። ነዚ ድማ ኣነ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ እናተጋደርኩ እጽዕር ኣለኹ። ሓንቲ ዕላማ ነይራትና ኣብዘን ዝነበርናላ ግዜ ማለት እዩ። ሰብ ብክርስቶስ ምሉእ ክኸውን፣ ሰብ ደው ክብል፣ ሰብ ከገልግል፣ ሰብ ንክርስቶስ ክውፈ። ምናልባት ኣብ ገለ እዋን እተረኩም ነይረ ክኸውን ይኽእል እየ። እቲ ዕላማ ሓንትን ሓንትን እያ። ደው ክትብሉ፣ ጽግዕተኛ ናይ ማንም ከይትኾኑ፣ ሰብ ብክርስቶስ ኢየሱስ ምሉእ ተኾይኑ ጥራይ እዩ ንፈተና በዲሁ ክሓልፍ ዝኽእል። ኣብ ዝኾነ ይኹን፣ ምኽንያቱ ኣብ ስራሕና፣ ኣብ ቤት ትምህርትና፣ ኣብ ደገ ፈተና እዩ ዘሎ። ስለዚ ምስቲ ኣብ ደገ ዘሎ ዓለም ተጋፊጥና እንወፅእ፣ ስዒርና እንወፅእ ሰባት ክንከውን እንተኾይኑ፣ ምሉኣት ክንከውን፣ ዝተዓጠቕና ሰባት ክንከውን፣ እዚ እዩ ነይሩ እቲ ዕላማ። ስለዚ ከምቲ እግዚኣብሔር ዝረድኣና መጠን ማለት እዩ፣ ኣምላኽ ደጊፍና ኣብዚኣ በጺሕና። ሓሙሽተ ሽማግለታት ኣለዉ። ጆስ ሓውና ድማ ኣሎ። ናብቲ ንምግልጋል ገጹ ልቡ ይኸይድ ኣሎ። ኣብ ቅድሜና ክንሪኦ ኢና። እግዚኣብሔር ኣምላኽ ዝተመስገነ ይኹን። ስለዚ እዚኣ ጌርና ንኸይድ ኣለና። ጎይታ ረዲእና። እሞ ጎይታ ባርኽኩም፣ ሕድሪ ተቐቢልኩም ቀጽሉ። ኣሜን ዶኒ? ክልተ ስራሕ ከም ዘለና ይሓስብ፣ ኩላትና ማለት ኢና። እቶም መራሕቲ፣ እቲ ህዝቢ ኣምላኽ ማለት እዩ። ነዚአን ስምዑኒ ኢኹም። ጳውሎስ ንጢሞቴዎስ ክዛረቦ ከሎ ክልተ ዓበይቲ ኣሳይመንት ሂብዎ፣ ከም ሕድሪ ተቐቢሉ ዝኸይድ ሰብ። ነቲ ካባይ ዝሰማዕካዮ ኢልዎ። ካልኣይ ጢሞቴዎስ ምዕራፍ 2 ፍቕዲ 1ን ፍቕዲ 2ን ከምዚ ኢልዎ፣ ኣታ ወደየ ኢልዎ፣ እምበኣርሲ በቲ ኣብ ክርስቶስ የሱስ ዘሎ ጸጋ እንታይ ግበር ኢኻ? ደልድል ኢኻ። እስኪ ደልድል በልዎ ኢኹም። ርከሽከሽ ኣይትበል በልዎ። ኢየሱስ ክርስቶስ ጎይታ እዩ። እታ ቀዳመይቲ በቲ ኣብ ኢየሱስ ክርስቶስ ዘሎ ጸጋ እንታይ ግበር ኢኻ? ደልድል ኢኻ። እታ ካልኣይቲ ኸኣ፣ እዛ ኣብ ቅድመይ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ዝከኣሎም እሙናት ሰብ ሕድሪ እንታይ ግበሮም ኢኻ? እንታይ ግበሮ? ሃቦም ኢኻ፣ ኣመሓላልፎ ኢኻ። ቀዳመይቲ ሓሳብ ክዛረብ መጀመርታ ንስኻ እንታይ ግበር ኢኻ? ደልድል ኢኻ። ንስኻ በቲ ቃል፣ በቲ ጸጋ ብኡ እንታይ ግበር ኢኻ? ደው በል ኢኻ። ንስኻ ደው ከይበልካ ናብ ካልኦት ሰባት እንታይ ክገብር ኣይትኽእልን ኢኻ? ከተመሓላልፎ ኣይትኽእልን ኢኻ። ስለዚ ነፍሲ ወከፍና፣ እቶም ብሜድያ እውን ትከታተሉን ዘለኹም፣ እግዚኣብሔር ኣምላኽ ዝተመስገነ ይኹን። ስፔሻሊ ማለት እዩ ናይ ቤትኤል ቤተሰብ ዝኾንኩም ማለት እዩ። ንኹሉ ሰብ እኳ ዘድሊ ተኾነ፣ እቲ መልእኽተይ ግን ነዛ ቤተሰብ እዚኣ እዩ። ኣምላኽ ዝተመስገነ ይኹን። እንታይ ግበር ይብሎ ኣሎ? በቲ ኣብ ክርስቶስ የሱስ ዘሎ ጸጋ እንታይ ግበር ኢኻ? ደልድል ኢኻ። ደልድል በልዎ እስኪ። እንታይ ግበር ኢኻ? ደልድል። ስለዚ እቲ ብብዙሕ መገዲ እግዚኣብሔር ኣብዚ ቤተ ክርስቲያን ዘፍሰሶ ጸጋ፣ ብብዙሕ መገዲ ኣብ ህይወትና ኢንቨስት ዝተገብረ ናይ ክርስቶስ ጸጋ፣ ዝሰማዕናዮን ዝተቐበልናዮን ጸጋ፣ ኣብ ህይወትና ዝጠዓምናዮ ጸጋ፣ በዚ ጸጋ እዚ መጀመርታ ንስኻ እንታይ ግበር ኢኻ? ደው በል ኢኻ። እዚ ጸጋ እዚ ከም ከውሒ እዩ። እዚ ጸጋ እዚ ኣብ ዝኾነ ኩነታት ተኺሉ ከሳግረካ ዝኽእል ጸጋ እዩ። ኣሜን ዶ ክሰምዕ? The only thing ኣባኻ ክዓዪ ደው ኣቢልካ ኣበርቲዕካ ክሓልፍ ተኾይኑ ግን ነቲ ዝሰማዕካዮ፣ ነቲ ዝተቐበልካዮ፣ ነቲ ዝረኸብካዮ ናይ ጸጋ ቃል ብእምነት ክትእዘዞ ተኽኢልካ ጥራይ እዩ። ኣብ ህይወትካ ክትእዘዞ ተኽኢልካ፣ ኣብ ህይወትካ ክትገብሮ ተኽኢልካ ጥራይሲ ጎይታ ከምዚ ኢሉ፣ ክልተ ዓይነት ሰባት ኣለዉ ኣብ ቤት ኣምላኽ ኢሉ። ሓደ ጥበበኛ እዩ፣ ቃለይ ሰሚዑ እንታይ ዝገብር? ብእምነት ዝእዘዝ እዩ። እቲ ሓደ ድማ ዓሻ እዩ፣ ንቃለይ ሰሚዑ ቃለይ ዘይእዘዝ እዩ። እዚኦም ክልቲኦም ዓይነት ሰባት ክልቲኦም ግዜኦም ኢንቨስት ገይሮም እዮም፣ ጉልበቶም ኢንቨስት ገይሮም እዮም፣ ዘለዎም ነገር ኢንቨስት ገይሮም እዮም፣ ንቤቶም ድማ ሃኒጾማ እዮም። እታ ቤት ምስ ተሃንጸት መዓልቲ ኣሎ ማለት እዩ። መዓልቲ ንፋስ፣ መዓልቲ ውሕጅ፣ መዓልቲ ጸበባ ኣሎ። ዝተፈላለየ ዓይነት ጸበባ ኣይኮነን መጺኡ። ንፋስ ንኽልቲኤን እዩ ደፊእወን ኢሉ። ውሕጅ ንኽልቲኤን እዩ ደፊእወን። እቲ ህቦብላ ንኽልቲኤን እዩ ደፊእወን። ግናኸ እቲ ለባም በቲ ናይ ክርስቶስ ናይ ጸጋ ቃል ስለ ህይወቱ ብምእዛዝ ምብርታዕ ዘለማመደ ቃል ብምግባር ስለ ዝነብርሲ ንፋስ መጺኡ ኣየውድቖን ኢሉ። ውሕጅ መጺኡ ኣየውደቖን። ህቦብላ መጺኡ ኣየውደቖን። ጸኒዑ ተሪፉ። ሃለሉያ። ኧረ ኣሜን ባኒ። እስኪ ደልድል በሉ ወጣኹም ዘሎ። ነታ ሓንቲ ቤት ግን ምስ ደፍእዋ መሰረት ስለ ዘይነበራ፣ ሑጻ ስለ ዝነበረ እቲ መሰረት፣ ኣብቲ ትኽክለኛ መሰረት ስለ ዘይተሰረተሲ ወዲቓ። ኣወዳድቓኣ ኸኣ እንታይ ኮይኑ? ዓብዪ ኮይኑ እዩ። ጎይታ ከሳግረና እዩ ድሌቱ። ጎይታ ልዕሊ ኩነታት ከሕልፈና እዩ ድሌቱ። ጎይታ ልዕሊ ጸበባ ከሳግረና እዩ ድሌቱ። ግን እግዚኣብሔር እንታይ ይህበና? ናይ ጸጋ ቃል ይህበና። ከሳግረና ዝኽእል መምርሒ ይህበና። ክተኽለና ዝኽእል ቃል ይህበና። ንብዙሕ ኩነታት ከሕልፈና ዝኽእል ቃል ይህበና። እቲ ቃል ኣምላኽ ኣብ ህይወትና ብእምነት ክንለማመዶ እንድሕር ጀሚርና፣ ተተኺልና ክንተርፍ ኢና። ሰለስተ ነገር የስምዕ እቲ ደልድል ዝብል ቃል። ቀዳማይ፣ በርትዕ። ኣብታ ሓድሽ ኪዳን ነዛ ቃል እዚኣ ብሰለስተ ቃል ተርጊምዋ ኣሎ። ቀዳመይቲ ብምንታይ፣ እንታይ ግበር? በርትዕ። ቃል ኣምላኽ እንታይ ዝገብረካ እዩ? ዘበርትዓካ እዩ። መዓስ? ብእምነት። ኣምላኽ ዝተመስገነ ይኹን። ምኽንያቱ ሓደ ሓደ ግዜ ነቲ ቃል ኣሚንካዮ ናይ እምነት ስጉምቲ ምስ መጽኻሲ ንስኻ ኣብ ልዕሊ ኩነታት ትወጽእ። ኣምላኽ ዝተመስገነ ይኹን። ብጣዕሚ ተገርመና ኣነ እቶም ካህናት እዮም። ጎይታ ነቲ ታቦት ጼርኩሞ ነቲ ሩባ ዮርዳኖስ ክዓፍር እናረኣኹሞ ከለኹም ኣእዋም ሒዙ ገፋፊጡ ነገራት እሞ ኸኣ እቲ ዝመልኣሉ ግዜ እዩ። እናኸደ እናረኣኹሞሲ ነቲ ቃል ኣሚንኩም ተቐዳመይቲ ስጉምቲ እንታይ ግበርዋ ኢኹም? ሰጉምዋ ኢኹም። ልክዕ እቶም ካህናት ነቲ ዝሰምዕዎ ቃል ኣብ ውሽጦም ስለ ዝኣተወ፣ እታ ናይ እምነት ስጉምቲ ወይ ድማ እታ ምእዛዝ ትበሃል ነገር፣ እታ ናይ መጀመርታ ስጉምቲ ምስ ሰጎሙሲ፣ ዮርዳኖስ ከም መንደቕ ኮይኑ እንታይ ኮይኑ? ጠጠው ኢሉ። ኣብ ልዕሊኡ ሰልጢኖም፣ ኣብ ልዕሊኡ በርቲዖም። ኧረ ኣሜን ዶኒ። ስለዚ ብሩኻት ኣሕዋተይ፣ ብፍላይ ኣብቲ ናይ መወዳእታ ዘመን ኢና ዘለና። ደጋጊምና ደጋጊምና ከም ዝተምሃርናዮ። ስለዚ ኣብ ልዕሊ ኩነታት ዘግዝኣካ፣ ኣብ ልዕሊ ኩነታት ደው ዘብለካ፣ ኣብ ልዕሊ ኩነታት ኣበርቲዑ ዘሕልፈካ ቃል ኣምላኽ እዩ። ስለዚ ነቲ ቃል ኣምላኽ፣ ነቲ ዝሰማዕካዮ ቃል፣ ነቲ ዝተምሃርካዮ ቃል፣ ነቲ ዝተቐበልካዮ ቃል ብልብኻ እመኖ። ብልብኻ እንታይ ግበሮ ኢኻ? እመኖ ኢኻ። ክሳብ ዘይኣመንካዮ ክትእዘዞ ኣይከኣልን እዩ። ስለዚ ኖትና ናብ ድሕሪት ንመለስ። በቃ ማለትሲ ኣርካይቭና ንርኣዮ፣ ዝጸሓፍናዮ፣ ጎይታ ዝተዛረበና፣ ዝተንከፈና፣ ብፍላይ በቃ ንልብና ዝኾርኮሖ ቃላት ብምሉኡ ተተመሊስና ንርኣዮ፣ መዲቴት ንግበሮ። ብዝተረፈ ኣሕዋተየ ኢሉ፣ ብጎይታን ብጽንዓት ሓይሉን እንታይ ግበሩ? በርትዑ። እታ በርትዑ ትብል ዘላ ቃል the same ቃል እያ። በርትዑ። ንብርትዓሉ ዘመን እዩ እዚ ዘመን እዚ። ኣሜን ዶኒ? እዚ ዘመን እዚ እንታይ ንገብረሉ ዘመን እዩ? ንብርትዓሉ ዘመን እዩ። ብጎይታን በቲ ናይ ጸጋ ቃሉን እንብርትዓሉ ዘመን እዩ። እታ ካልኣይቲ ተገርመኒ ዝፈትዋ ነገር ድማ በቲ ተመሃርካዮን ዝተቐበልካዮን ቃል እናወሰኽካ ምኻድ። ኣሜን ዶኒ? ኢለኩም ኣለኹ። እዛ በትሪ እዚኣ ኣብፂሐያ ኣለኹ። ካብዚኣ ሒዝዋ ዝኸይድ መን እዩ? ፍትዊ እዩ። ንሱ ኸዓ ኣብ ዝተወሰነ ቦታ የብፅሓ። እቲ ዝቕበሎ ኸዓ እንታይ ይገብራ ማለት እዩ? ሒዝዋ ድማ ይኸይድ። ስለዚ እታ በትሪ ባይዘወይ ክርስትና ከምኡ ኢሉ እዩ ናባና መጺኡ። ብዙሕ ዋጋ ተኸፊልዎ። ናይ ብዙሓት ሰማዕትነት፣ ናይ ብዙሓት ሞት፣ ናይ ብዙሓት መከራ ተኸፊልዎ ሲ ኣብ ኢድና በጺሑ ክርስትና። ክብሪ ንጎይታ ይኹን። ስለዚ እቲ ኣብ ኢድና ዝበጽሐ ክርስትና፣ እቲ ኣባና ዝበጽሐ ክርስትናስ ብዝሓሸ መገዲ ናብ ደቅና ዶ ይሕለፍ ወይስ ኣባና ይሙት? እዚ እንታይ ኢና ንብል ዘለና? ናይ ብሓቂ ናብቲ ዝትክእ ወለዶ፣ ናብቲ ኔክስት ጀነሬሽን ክሓልፍ እንድሕር ኮይኑ፣ ካባና ክሓልፍ እንድሕር ኮይኑ፣ ነቲ ናይ ቃል ጸጋ ኣብ ህይወትና ክዓዪ፣ ቃል ኣምላኽ ኣብ ህይወትና ክሰርሕ፣ ቃል ኣምላኽ ኣብ ህይወትና ትኽክለኛ ቦትኡ ክሕዝ ከነፍቅድ ኣለና። ግብረ ሃዋርያት 9:22 ብዛዕባ ሳውል ከምዚ ኢሉ፣ ሳውል ግና እናበርትዐ ኸደ፣ ነቶም ኣብ ደማስቆ ዝነበሩ ኣይሁድ ከኣ የሱስ እቲ ክርስቶስ ምዃኑ ብግሁድ ኣፎም የትሕዞም ነይሩ ኢሉ። እናበርትዐ ኸደ ተባሂላ ኣብቲ ናይ ትግርኛ ተተርጒማ ዘላ ኣብቲ NIV ኣንግሊሽ እንድሕር ርኢኹማ ድማ፣ ሳውል ግና መመሊሱ እናዓበየ ኸደ እያ ትብል። መመሊሱ እንታይ እንዳገበረ? እንታይ እንዳገበረ ኸደ? መመሊሱ እንታይ እንዳገበረ? ሕጂ ጎይታ እንታይ ዝብለና ዘሎ? በቃ ካብዚ ዘለኻዮስ ክትውስኽ እዩ እግዚኣብሔር እንታይ ዝገብረካ? ኤክስፔክት ዝገብረካ ማለት እዩ። እቶም ኣገልገልትና ጥራይ ዘይኮኑሲ ንሳቶም ኣምላኽ ዝተመስገነ ይኹን ኤክስትራ ማይል ክኸዱ እዮም። They start it፣ ኣምላኽ ዝተመስገነ ይኹን። ካብቲ ቅድሚ ሕጂ ዝነበሮም ንላዕሊ በቃ ሞር ትግሃት፣ ሞር ጻዕሪ፣ ሞር ሓላፍነት ክውስኽሉ። ነፍሲ ወከፍና ድማኒ በቃ ኤገንስትና ዝመጽእ ነገር ክህሉ እዩ። ኣብ ስራሕና፣ ኣብ ቤትና ብዙሕ ነገር ክመጸና እዩ። ነገር ግን ልክዕ ሳወል ምስ ረኸቦ ንጎይታ፣ ነቲ ጸጋ ምስ ተቐበሎ፣ ነቲ ናይ ጎይታ ነገር ኣብ ውሽጡ ምስ ኣእተወሲ፣ መጺኦም እኳ እዮም ሰቕ ከብልዎ፣ መጺኦም እኳ እዮም ጠጠው ከብልዎ፣ መጺኦም እኳ እዮም ክደፍንዎ። ሳውል ግና እናዓበየ ኸደ። ሳውል ግና እንታይ እንዳገበረ? ሕጂ እንታይ እታ መልእኽቲ? በል ኢሉ ንጢሞቴዎስ ከኣ እንታይ ዝብሎ ዘሎ? ሕድሪ እዩ ዝህቦ ዘሎ። ገለ ቦታ እንታይ ኢልዎ? ካባይ ዝሰማዕካዮ ትምህርቲ፣ ካባይ ዝረኣኻዮ ዓቕሊ፣ ካባይ ዝረኣኻዮ ኣካይዳ፣ ካባይ ዝረኣኻዮ ኩሉ ነገር ንዕኡ እንታይ ገበርካ ኢኻ? ስዒብካ ኢኻ ኢልዎ። ስለዚ ነቲ፣ ሰብ እንዲ ኣነ ኣባይ ጌጋ ርኢኹም ክኮን ትኽእሉ ኢኹም፣ ድኻም ርኢኹም ክኮን ትኽእሉ ኢኹም። ነቲ ድኻመይ ድሓን ኣይሰዓብዎ። ኣለኹም ዶ ምሳይ? ነቲ ኣባይ ዝረኣኹሞ ጽቡቕ ነገር፣ ነቲ ኣባይ ዝረኸብኩሞ ጽቡቕ ሰናይ ነገር፣ ክጠቕመኩም ዝኽእል ነገር ግን just follow it። ወስኹሉ፣ ኣብ ርእሲኡ ንደቑ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ሓደ ግዜ ኣብ ዌስት ኮስት ከምዚ ጌርና ኣቦታት ጸዊዕና። እንታይ ኢልና? እታ ፐርፐስ ዝነበረት ነቶም ኣቦታት ሪኮግናይዝ ክንገብሮም፣ ጻዕሮም ሪኮግናይዝ ክንገብሮም፣ ፍሬኦም ምዃንና ሪኮግናይዝ ክንገብሮም። ካልኣይ ከኣንስ ኣብቲ ንሳቶም 50 ዓመት ኣገልጊሎም ዘቐመጥዎ መሰረት ኣብ ልዕሊኡ እንታይ ክንገብር? ክንነድቕ። ኣለኹም ዶ ምሳይ? 17 ዓመት ብዙሕ ዋጋ ተኸፊልዎ ኣሎ እዚ ቤተ ክርስቲያን፣ ብብዙሕ መገዲ ማለት እዩ። ጽባሕ ንጎ ኪድ ምስ በልኩ ዲስማንትል ጌርና ከም ብሓድሽ ንጀምሮ እንድሕር ኢልኩም፣ 17 ዓመት ጸኒሕኩም ተነፊዕኩም እዛ ዝበጺሓታ ዘላ ኢኹም ክትበጽሑ። ኣለኹም ዶ ምሳይ? ግን ኣብቲ ዝተነጥቆ ኣብኡ እንድሕር ወሲኽኩም ግን እንታይ ክገብር እዩ ማለት እዩ? ክዓቢ ይኽእል። ኣብቲ ዝተነጥቆ ኣብኡ ኢኻ ትውስኽ። እቲ ዝርከብ ወለዶ ኸዓ ኣብኡ ይነድቕ ማለት እዩ። እናወሰኸ እናወሰኸ ዝኸይድ ኣገልግሎት፣ እናወሰኸ ዝኸይድ ቅንኣት፣ እናወሰኸ ዝኸይድ ህይወት። ክብሪ ንጎይታ ይኹን። ኧረ ኣሜን ዶኒ። እስኪ እናወሰኽካ ኺድ በልዎ፣ ሃሌሉያ። ከምኡ በልዎ፣ ሃሌሉያ። እናወሰኽካ ዘትርፈካ ነገር ክመጽእ ከሎ ኖ ኢልካ ኣዚኻ ካብ ዝነበረካ ትግሃት ካብኡ እንታይ ግበረሉ? ውስኸሉ። ምኽንያታት ክመጽእ ከሎ ነቲ ምኽንያታት ሰጊርካ ወስኸሉ። ኣምላኽ ዝተመስገነ ይኹን። ፈተና ክመጽእ ከሎ ነቲ ፈተና ሰጊርካ ወስኸሉ። ክብሪ ንየሱስ፣ ክብሪ ንጎይታ ይኹን። እታ ሳልሰይቲ ኸዓ ብጣዕሚ ኣገዳሲት ዝኾነት ሓሳብ እያ። እዛ ድልድል ትብል ዘላ ቃል ኣብቲ ናይ ግሪክ ቃል ብሰለስተ ቃል ተወሳኺ ተተርጒማ ኣላ እየ ዝብለኩም ዘለኹ። እቲ ቀዳማይ በርትዕ፣ እቲ ካልኣይ እናወሰኽካ ኺድ፣ ሳልሳይ ከኣ ብቑዕ ምዃን። እንታይ ምዃን? ብቑዕ ምዃን። ነቲ ኣምላኽ ጸዊዕካ ዘሎ ነገር፣ ነቲ ተቐቢልካዮ ዘለኻ ሕድሪ፣ ነቲ ኣምላኽ ሸሚካ ዘሎ፣ ነቲ ኣምላኽ ኣፖይንት ገይርካ ዘሎ ነገር ንዑ እንታይ ኩን? ብቑዕ ኩን። ክብሪ ንጎይታ ይኹን። ገሊኻትኩም ትድቅሱን ትታኸሱን ኣለኹም። እተሳእኩም። ክብሪ ንጎይታ ይኹን። እንታይ ግበር ኢኻ? ብቑዕ ኩን ኢኻ። ክብሪ ንጎይታ ይኹን። ሕጂ ዝተፈላለየ ዕዮ ተዋሂብና ኣሎ ኣብዚ ቤተ ክርስቲያን። ዝተፈላለየ ኣገልግሎት ኣለና ኣብዚ ቤተ ክርስቲያን። ኣብ ልብና ኣምላኽ ዝሃበና ካልእ ጸጋን ጾሩንን ኣለና። ሕጂ ሃዋርያ ጳውሎስ እንታይ ዝብሎ ዘሎ? በርትዕ ጥራይ ኣይኮነን ዝብሎ ዘሎ። እናወሰኽካ ኺድ ጥራይ ኣይኮነን ዝብሎ ዘሎ። ነቲ ኣምላኽ ዝጸውዓካ፣ ነቲ ኣምላኽ ኣፖይንት ዝገበረካ ነገር ንዑ ድማ እንታይ ግበር ኢኻ? ብቑዕ ኩን ኢኻ። ብምንታይ? ብክልተ መገዲ። ቀዳማይ፣ ንዑ ፊት ዝገብር ባህሪ ይሃልውካ። ነቲ ተጸዋዕካሉ ጽዋዓ፣ ነቲ ኣምላኽ ኣፖይንት ገይርካ ዘሎ፣ ነቲ ኣምላኽ ሂብካ ዘሎ ሕድሪ ንዑ ዝበቅዕ ባህሪ፣ ንዑ ዝበቅዕ ቅዲ ህይወት፣ ንዑ ዝኸውን ኣካይዳ። ክብሪ ንጎይታ ይኹን። ባዕሉ ሃዋርያ ጳውሎስ እንታይ ኢሉ መሲልኩም? ንብዙሓት ሰባት ጠቒመ፣ ርእሰይ ድርቡይ ከይከውን ምእንትሲ፣ ነቲ ናብ ሕማቕ ነገር ዝወስደኒ ስጋይ እንታይ ገብሮ ኣለኹ? የሰቅዮን ይገዝኦን ኣለኹ እዩ። ክብሪ ንጎይታ ይኹን። ምኽንያቱ እታ ኦልቲሜት ፐርፐስ ንብዙሓት ሰባት ክጠቅም እኽእል እየ፣ ግን ኣነ ዲስኳሊፋይድ ከይከውን፣ ኣነ ነቲ ዝተጸዋዕክሉ ጽዋዓ ብቑዕ ኮይነ ክነብር ምእንቲ፣ ነቲ ኣምላኽ ኣፖይንት ዝገበረኒ ነገር ንዑ ፊት ዝገብር ሰብ ክኸውን ምእንቲ። ክብሪ ንጎይታ ይኹን። ስለዚ ኣምላኽ ትጽቢት ይገብረልና እዩ። ኣነባብራና፣ ቅዲ ህይወትና ክልወጥ። ክብሪ ንጎይታ ይኹን። ኣነባብራናን ቅዲ ህይወትናን እንተዘይተለዊጡ፣ ባህሪታትና ባህሪ ክርስቶስ እናለበስና ተዘይኬድና፣ እቲ ማሕለኻ ዝኾነና ነገራት እናኣለናዮ ተዘይኬድና፣ ኣብ ገለ እዋን ክሕዘና እዩ። ካልኣይ፣ ምዕጣቕ። ምዕጣቕ። ክብሪ ንጎይታ ይኹን። ከም መምሃራን እንተኾንና ንዳሎ፣ ንተዓጠቕ፣ ቃል ኣምላኽ ንመርምር፣ ንመሃር፣ ኮርሳት ንውሰድ። እቶም ዘመርቲ ዝኾንና ንመዝሙር ዝኸብል ነገር፣ እቶም ጸለይቲ ዝኾንና፣ እቶም ካውንስለር ዝኾንና፣ እቶም ዲያቆናት ዝኾንና፣ እቶም መስከርቲ ዝኾንና፣ ነቲ ኣምላኽ ዝጸውዓና ዘበለ ነገር ንዑ ንተዓጠቕ። ኣሜን ዶኒ? ሓደ ነገር ክነግረኩም። ሓደ ሓደ ግዜ ኣምላኽ ዕድል ይህበና፣ ግዜ ይህበና። ነቲ ግዜ ከይተጠቀምናሉ ንሓልፍ። ራሽ ራሽ ዝኸውን ግዜ ይመጽእ። ኣለኹም ዶ ምሳይ? እስራኤላውያን ነዊሕ ዓመት ባሮት ኮይኖም እዮም ነይሮም። እታ ናይ ምውጻእ ግዜ ምስ በጽሐት ግና ራሽ ራሽ እዮም ኮይኖም። ክጸንሑ ዋላ ተደለዩስ እንታይ ይገብሩን እዮም? ክጸንሑ ይክእሉን እዮም። ስለዚ እግዚኣብሔር ዕድል ይህበና ከሎ፣ እግዚኣብሔር ግዜ ይህበና ከሎ፣ ኣብቲ ኣምላኽ ዝሃበና ግዜ ነቲ ኣምላኽ ዝበለና ነገር ንዳሎ፣ ንተዓጠቕ። ኣምላኽ ጽባሕ ንግሆ እንታይ ዓይነት ደገ ከም ዝኸፍት ኣይንፈልጥን ኢና። ኣምላኽ ናበይ ከም ዘብለና ኣይንፈልጥን ኢና። ስለዚ ብትኽክል ብቑዓት ክንከውን ምእንቲ ብህይወትና እንደገና በቲ ኣምላኽ ዝጸውዓና ነገር ንዳሎ። ኣምላኽ ዝተመስገነ ይኹን። ሕጂ እዚ እቲ ቀዳማይ ክፋል ናይ ነፍሲ ወከፍ ሓላፍነትና እዩ። ሓደ ንሓደ ኢዱ ዘየወጣውጠሉ፣ ኣነ ጎይታ ብጸግኡ በቲ ዝሰማዕክዎን በቲ ዝተምሃርክዎን በቲ ኣብ ውሽጠይ ዝቐመጦ ነገር ደው በል ይብለኒ ኣሎ፣ በርትዕ ይብለኒ ኣሎ፣ እናወሰኽካ ኺድ ይብለኒ ኣሎ፣ ብቑዕ ኴንካ ክትነብር ተዳሎ ይብለኒ ኣሎ። ነዚ እዩ እቲ ሓደ ክፋል። እቲ ካልኣይ ከዓኒ ነቲ ካባይ ዝሰማዕካዮ፣ ነቲ ካባይ ዝተቐበልካዮ፣ ነቲ ካባይ ዝረኸብካዮ ድማ ንኻልኦት ሰብ ሕድሪ እንታይ ግበሮ ኢኻ? ኣመሓላልፎ። እንታይ ግበሮ ኢኻ? ኣመሓላልፎ ኢኻ። ኣብ ደቅና፣ ኣብዞም መንእሰያት፣ ኣብዞም ንኣሽቱ፣ ካልእ ዝመጽእ ወለዶ ክመሓላልፍ ኣለዎ። ኣሜን ባኒ። ኧረ ኣሜን ባኒ። እስኪ ወንጌል ኣባይ ኣይመውትን እየ በሉ። ሃሌሉያ። ስለዚ ኣባና በጺሑ እንታይ ክገብር የብሉን ወንጌል ማለት እዩ? ክመውት የብሉን። ካባና ክሓልፍ ኣለዎ። ካባና ክሰግር ኣለዎ። ክብሪ ንጎይታ ይኹን። ስለዚ በቃ መን ኣሎ? መን ኣሎ ሕድሪ ክቕበል ዘለዎ? መን ኣሎ ነዚ ሕድሪ እዚ ክቕጽሎ ዘለዎ? ነዚ ነገር እዚ ክንሓስብ ከለና ኣስፋሕ ኣቢልና ክንሓስብ፣ ብቤተሰብ ደረጃ ክንሓስብ፣ ብቤተ ክርስቲያን ደረጃ ክንሓስብ፣ ካብኡ ሓሊፍና ግን ወንጌል ኣብዚ ጥራይ ጠጠው ክብል፣ ኣባና ጥራይ ክዕጸ ዘይኮነስ፣ ብዙሓት ነዚ ወንጌል ሰሚዖም ከቐጽሉ ዝኽእሉ ሰባት ኣብ ላስ ቬጋስ ኣለዉ። ኣሜን ዶኒ? ብዙሓት። ምናልባት ሕጂ ኣብ ባር ይህልዉ፣ ምናልባት ሕጂ ኣብ ድራግ ይህልዉ፣ ምናልባት ሕጂ እሱራት ይኾኑ በጋንንቲ። ግናኸ ብትኽክል ነቲ ዝተሰማዓናዮ፣ ዝረኸብናዮ፣ ዝለወጠና፣ ዘድሓነና፣ ንቁም ነገር ዘብቅዓና ወንጌል፣ ጸጋ ኣምላኽ ኣብ ህይወትና እንዳተጠቀምና፣ ኣብ ህይወትና ብኡ እናደልደልና፣ ኣብ ህይወትና ብኡ እናዓበና፣ ንዑ ብቑዓት ኮይንና እናነበርና፣ ነዞም ሰባት እዚኣቶም ድማ ክንበጽሖም፣ ሕድሪ ክቕበሉ ዝኽእሉ። ክብሪ ንጎይታ ይኹን። እቶም ኣብ ቤት ኣምላኽ ዘለና ሕድሪ ክንቅበል ሓንቲ ነገር ጥራይ እዩ ሓቲትና ዘሎ። እሙናት ትብል ቃል። እሙናት እስከ በሉ። እንታይ ግበሩ? እሙን ዝኾነ ሰብ። ሕድሪ ዝቕበል መን እዩ? እሙን ዝኾነ ሰብ እዩ። ሎያል ዝኾነ ሰብ እዩ ሕድሪ እንታይ ክገብር ዝኽእል? ክቕበል ዝኽእል። ተኣማንነት ዘይብሉ ሰብ ሕድሪ ክቕበል ኣይክእልን እዩ። ተኣማንነት ድማ ኣብቲ ጽሑፈይ ሓንቲ ጽሑፍ ከምዚ ኢለ ጽሒፈ ማለት እዩ። ተኣማንነት ብሃንደበት ካብ ሰማይ ዝወርድ ውህበት ዘይኮነሲ መዓልታዊ ኔርካ እትቕበሎ ሽልማት እዩ። ኣለኹም ዶ ምሳይ? ካብ ሰማይ ዝወርድ ውህበት ኣይኮነን እሙንነት። እሙንነት ኣብቲ መዓልታዊ ብሒደት ትእመን፣ ብንእሽተይ ነገር ትእመን፣ ብዘይግመት ነገር ትእመን። ኣምላኽ ይዕዘበካ፣ ኣገልገልቲ ይዕዘቡኻ፣ ማሕበር ትዕዘበካ፣ ምሳኻ ዘለዉ ኣዕሩኽትኻ እንታይ ይገብሩኻ? ይዕዘቡኻ። ድሓር ሓደ ስም የውጹልካ። እዚ ሰብ እዚ እሙን እዩ ይብሉኻ። ሰብ እዚ እንታይ ይብሉኻ? እሙን ሰብ እዩ። እዚ ሰብ እዚ ተኣማኒ እዩ። ሕድሪ ክቐጽል ዝኽእል ሰብ እዩ። ኣቱም ብሩኻት ኣሕዋተይ፣ ካልእ ነገር ኣይኮነን ዝብለና ዘሎ። ፌስፉል ክንከውን፣ ፌስፉል ክንከውን ንጎይታ፣ ፌስፉል ክንከውን ንግዜና፣ ንሰዓታትና፣ ፌስፉል ክንከውን ነታ ዝተዋህበትና ኣሳይመንት፣ ፌስፉል ክንከውን ኣብታ እግዚኣብሔር ኣቐሚጥና ዘሎ ናይ ኣገልግሎት ቦታ። ፌስፉል ክንከውን ነቲ እግዚኣብሔር ዝዛረበና ነገር። ብድሕሪኡ ንሕና እንቐጽል ተቐበልቲ ሕድሪ ክንከውን ኢና፣ ከምኡ ዓይነት ሰባት ድማ ከነፍሪ ኢና። ኧረ ኣሜን ዶኒ? እዚ ንሕና በዚ ነገር እዚ ደቅና በዚ ነገር እዚ፣ ማሕበርና በዚ ነገር እዚ፣ ኣገልገልትና በዚ ነገር እዚ፣ ኩላትና ከም ህዝቢ፣ ከም ሓንቲ ፋሚሊ ድማኒ፣ በቃ ኣነስ እሙን ዶ ኣለኹ? ኣብ ግዜይ እሙን ዶ ኣለኹ? ኣብቲ ኣምላኽ ዝሃበኒ ኣገልግሎት እሙን ዶ ኣለኹ? ኣብዛ እታ ቤተ ክርስቲያን ኣሳይን ገይራትኒ ዘላ ኣገልግሎት እሙን ዶ ኣለኹ? ተኣማንነት ተካኢ ወለዶ ክትከውን፣ ሕድሪ ትቕበል ወለዶ ክትከውን። ካልኣይ ከዓኒ፣ በቃ ሰባት፣ እሙናት ሰባት፣ እሙናት ሰባት ከነፍሪ ጎይታ ክረድኣና። Sometimes it's very hard። ምኽንያቱ ናይ ልቢ ነገር እዩ። ሰብ ፍቓድ ስለ ዘለዎ ናቱ ፍቓድ እዩ። ባዕሉ ክውስን ኣለዎ። ባዕሉ እዩ ዝውስን ሰብ። ክብሪ ንጎይታ ይኹን። ክሳብ ዘይወሰነ ሰብ፣ ክሳብ ዘይሓለነ ሰብ ከቢድ እዩ። ግንከ በቃ ደቅና ንቓል ኣምላኽ እሙናት ክኾኑ፣ ንቓል ኣምላኽ ፌይስፉል ክኾኑ ዝከኣለና ንገብር። ህዝቢ ኣምላኽ እሙን ክኸውን። ክብሪ ንጎይታ ይኹን። ሓደ ሓደ ግዜ ክትምህር ከለኻ ኣብ ፈተና ትኣቱ ኢኻ። ሰብ ዝፈትዎ እንታይ ምዃኑ ትፈልጥ ኢኻ። ኣለኹም ዶ ምሳይ? ነቲ ሰብ ኣውዕይ ኣውዕይ ዘብሎ ነገር እንታይ ምዃኑ ትፈልጥ ኢኻ። ነቲ ሰብ ዝጠቕሞ ነገር ድማ ኣምላኽ ዝሃበካ ነገር ከኣ ኣለካ። ኣለኹም ዶ ምሳይ? እቲ ሰብ ብጣዕሚ ክጥቀም፣ እቲ ሰብ ክርባሕ፣ እቲ ሰብ ናብቲ ኣምላኽ ዝበሎ ነገር ክበጽሕ እንድሕር ኮይኑ፣ በቃ ንቓል ኣምላኽ ተኣሚንና፣ ንቓሉ ተኣሚንና ደው ክንብል፣ እሙናት ሰብ ሕድሪ ድማ ከነጥሪ ኣምላኽ ዝተመስገነ ይኹን። እታ ካልኣይቲ እንታይ ኢሉ? እቶም ሰብ ሕድሪ እንብሎም ሰባት ኢሉ፣ እሙናት ጥራይ ዘይኮኑሲ፣ ነቲ ዝተቐበልዎ ዝተምሃርዎ ነገር ንኻልእ ሰባት እንታይ ክገብሩ ዝኽእሉ? ከመሓላልፉ ዝኽእሉ። ነቲ ዝተቐበልዎ ነገርሲ ናብ ካልእ እንታይ ክገብርዎ ዝኽእሉ? ከመሓላልፍዎ ዝኽእሉ። ብህይወቶም ከመሓላልፍዎ ዝኽእሉ፣ ክምህርዎ ዝኽእሉ፣ ክነብርዎ ዝኽእሉ ሰባት። ክብሪ ንጎይታ ይኹን። እግዚኣብሔር ናይ ሰብ ድኻ ኣይኮነን። ንሕና more than enough ኢና። ንሕና ኣዚና፣ ኣዚና ብዙሓት ኢና። የሱስ ክርስቶስ ንሃዋርያት 3 ዓመት ሙሉእ እዩ ትሬኒንግ ገይርዎም። ሓቀይ ምሽ? 3 ዓመት ሙሉእ ትሬኒንግ ገይርዎም። ካብኣታቶም ሓደ ክፉእ ሰብ ተረኺቡ። ጎይታ ትሒዝዎ፣ በቃ መተካእትኡ ማትያስ ኣትዩ። እዞም 12 ሃዋርያት 3 ዓመት ካብ ጎይታ ዝተምሃሩ፣ ጽንሔት ሓንቲ ክዛረባ ዘላትኒ ብዛዕባ መንፈስ ቅዱስ ንእሽተይ ክዛረብ እየ። ሓንሳብ በሉ ኢልዎም ጎይታ። ምሂረኩም ኣለኹ፣ ትሬኒንግ ወሲድኩም ኣለኹም፣ ዝኣኸለኩም ፈሊጥኩም ኣለኹም። ሕጂ ወለዶ ክትልውጥ እዩ። እታ በትሪ ኣብ ኢድኩም እንታይ ገይረኩም ኣለኹ? ሂበኩም ኣለኹም። ከተቀጽልዋ ኢኹም። ግን ሓይሊ ክትቅበሉ የድልየኩም እዩ። እንታይ የድልየኩም እዩ? ሓይሊ ክትቅበሉ የድልየኩም። ሓይሊ ክትቅበሉ የድልየኩም እዩ ምስ በሎም፣ ሓይሊ ተቐቢሎም። ናይ ሃዋርያት ኣገልግሎት ጀነራሊ 30 ዓመት ይኸውን እዩ ዝበሃል። ኣብ ውሽጢ 30 ዓመትሲ ነታ ዝነበረት ዓለም ገልቢጦማ እዮም፣ ኣናዊጾማ እዮም። ኣለኹም ዶ ምሳይ? ፓወርፉል ዝኾነ ነገር ገይሮም። ክብሪ ንጎይታ ይኹን። ሓደ ሰብ ኣብ ቤት ኣምላኽ ብስሩዕ 3 ዓመት እንድሕር ተማሂሩ እኹል ኣገልጋሊ ክኸውን ይኽእል እዩ። ኣለኹም ዶ ምሳይ? ኣብ ውሽጢ 3 ዓመት ግዜ እንድሕር ኣጥፊእካሉ፣ ብትኽክል እንድሕር ምሂርካዮ፣ ሰብ እዚ እንታይ ጌርካ ክተውፅኦ ትኽእል ኢኻ? ኣገልጋሊ ጌርካ ክተውፅኦ ትኽእል ኢኻ። ምናልባት ምስዚ ሕጂ ንነብረሉ ዘለና ምዕራባዊ ዓለም እቲ ቢዝነስ፣ ኦኬ፣ 3 ዓመት ስኒ ቁሩብ ምስ ሰብ 5 years ንበል ደሓን። ኣብ ውሽጢ 5 ዓመት ንሰብ እንታይ ክትገብሮ ትኽእል ኢኻ? እኹል ኣገልጋሊ ክትገብሮ ትኽእል ኢኻ። ስለዚ ክምህሩ ዝኽእሉ፣ ነቲ በትሪ ክቐጽልዎ ዝኽእሉ ሰባት ኣፍርዩ እዩ ዝብል ዘሎ። እዚ ኩሉ ጌርና ግና፣ እዚ ኩሉ ጌርና ግና ሓይሊ ተደይብልና፣ መንፈስ ቅዱስ ተዘይተቐቢልና ምንም ነገር ክገብር ኣይክእልን እዩ። ኣለኹም ዶ ምሳይ? ሕጂ ንጢሞቴዎስ እንታይ ኢልዎ መሲልኩም? ነቲ ዝተቐበልካዮ ሕድሪ ኢሉ፣ በቲ ኣባኻ ዘሎ መንፈስ ጌርካ እንታይ ግበሮ ኢኻ? ሓልዎ ኢኻ። እስኪ ኣባኻ ዘሎ መንፈስ በሉ። ኦኬ። ክልተ ዓበይቲ ኣሳይመንት ወሲድና ኣለና። ክልተ ነገር ጎይታ ይዛረበና ኣሎ። ቀዳማይ በርትዑ ይብለና ኣሎ። ደልድሉ ይብለና ኣሎ። እንዳወሰኽኩም ኪዱ ይብለና ኣሎ። ብቑዓት ኩኑ ይብለና ኣሎ። ኣብ ህይወትና ማለት እዩ፣ ኣብ ሓዳርና ማለት እዩ። በቲ ካልኣይ ሸነኽ ከዓኒ እዚ ተቐቢልኩሞ ዘለኹም ሕድሪ ከዓኒ መሊስኩም እንታይ ግበርዎ ኢኹም? ኣሸጋግርዎ ኢኹም ይብለና ኣሎ። It's a big task ማለት እዩ። ብኹሉ ነገር ተዳሊና ንመንፈስ ቅዱስ ቦታን ዕድልን እንተዘይሂብናዮ ምንም ነገር ክንገብር ኣይንኽእልን ኢና። ሕድሪ ዘቐጽል ወለዶ ክትከውን፣ ሕድሪ ኣምላኽ ሒዙ ዝኸይድ ወለዶ ክትከውን በቲ ኣባኻ ዘሎ መንፈስ፣ ኣባኻ ዘሎ መንፈስ እስከ በሉ። እዚ መንፈስ ቅዱስ ጥራይ እዩ እንታይ ክገብረና ዝኽእል? ክረድኣና ዝኽእል። መንፈስ ቅዱስ ኣብ ዕለታዊ ህይወትና ምስ መንፈስ ቅዱስ ዘለና ሕብረት፣ ንመንፈስ ቅዱስ ዘለና ምግዛእ፣ ሰሚዕካ ድምፁ ምእዛዝ፣ ብኡ ምምራሕ፣ ሓይሉ ምጽማእ፣ እዚ ጥራይ እዩ ንዓይን ንዓኻትኩምን እቲ ተቐበልናዮ ነገር ኣብ ህይወትና ክዓይይን ንኻልኦት ሰባት እንጠቅምን ክገብረና ዝኽእል። ኣምላኽ ዝተመስገነ ይኹን። ኧረ ኣሜን እባን። መንፈስ ቅዱስ፣ ብፍላይ እንታይ ክመኽረኩም፣ መንፈስ ቅዱስ ኣብ ቸርች ኣይኮነን ዘሎ፣ ኣሎ ኣብዚ። ርግጽ የለን ኣብ ቸርች ኣይኮንኩን ዝብል ዘለኹ። መንፈስ ቅዱስ ካብ ማንም ግዜ ንላዕሊ ግን ኣብ በይንና እዩ ዝደልየና። መንፈስ ቅዱስ ኣበይ እዩ ዝደልየና? ኣብ በይንና እዩ ዝደልየና። መንፈስ ቅዱስ ኣብ ውሻጤና እዩ ዝደልየና። መንፈስ ቅዱስ ኣብ ቤትና እዩ ዝደልየና። ካብ ማንም ንላዕሊ ንሱ ምሳና ሕብረት ክገብር ዝደሊ ጎይታ እዩ። ስለዚ ንውፃእ፣ ካብቲ ዝሓዘና ኣግማዳት፣ በቃ ቢዝነስ ዝገበረና ነገራት ካብኡ ንውፃእ። የሱስ ክርስቶስ ጎይታ እዩ። ጎይታ እንታይ ኢሉ መሲልኩም? ናብ ቤትካ እቶ ኢሉ። ቤትካ እንታይ ግበሮ ኢኻ? እፀዎ ኢኻ ኢሉ። ነቲ ብሕቡእ ዝርኢ ኣቦኻ ምስኡ እንታይ ግበር ኢኻ ኢሉ? ሕብረት ግበር ኢኻ ኢሉ። ብሕቡእ ምስኡ ግዜ ምስ ወሰድካ፣ ኣምላኽ ብሕቡእ ኣይኮነን ዝኽሕሰካ፣ ብግህዶ ኣብ ኣደባባይ እንታይ ክገብረካ እዩ? ክኽሕሰካ እዩ። ሰለስተ ነገር፣ መንፈስ ቅዱስ ኣብ ህይወትና ክዓዪ፣ ምስ መንፈስ ቅዱስ ዘለና ኢንቲሜሲ ክዓቢ እንድሕር ኮይኑ፣ እቲ ናይ መጀመርያ ዝዕጾ ነገር ንዕጾ። ኣሜን ዶኒ? እንታይ ክኸውን ኣሎ? ክዕጾ ዘለዎ ነገራት ኣሎ። በይንኻ ኣቲኻ ክትዓጽዎም ዘለካ ደጌታት ኣለዉ። ባዘር ዝገብሩኻ። ሲንግል ማይንድ ኮንካ ንጎይታ ከይትደሊ፣ ብዘይተመቓቐለ ኣእምሮ ምስ መንፈስ ቅዱስ ግዜ ከይትሕልፍ መኸላእታታት ዝኾኑኻ ንዓታቶም እንታይ ግበሮም ኢኻ? ዕጸዎም። ዕጾ፣ ዕጾ እስኪ በልዎ ጥቓኹም ዘሎ። ጎይታ እዩ ከምኡ ኢሉ። ብድሕሪኡ ኣብ ጉባኤ ዘይኮነሲ ብሕቡእ እስከ በሉ፣ ብሕቡእ እስከ በሉ። ሕጂ መብዛሕትና ጴንጤ ኣብ ቤተ ክርስቲያን ኢና ዋዕዋዕ ንፈቱ። ኣለኹም ዶ ምሳይ? It's good። ሓደ ካብቶም ዋዕዋዕ ዝፈትዉ እያ ንኸማን። ኣለኹም ዶ ምሳይ? ምዝላል ይፈቱ፣ ምጥቓዕ ይፈቱ፣ ምሽብሻብ ይፈቱ፣ ምምላኽ ይፈቱ። ግን ጎይታ ሕድሪ ትቐጽል ወለዶ እንድሕር ክከውን ደሊኻሲ ምስ መንፈስ ቅዱስ ኢንቲሜሲ ክትከውን ኣለካ። ሕብረትካ ምስ መንፈስ ቅዱስ ክድልድል ኣለዎ። ስለዚ እቶሞ ክትዓጽዎም ዘለካ ባባት ኣለዉ፣ ደጌታት ኣለዉ። ኣለኹም ዶ ምሳይ? ሳምታይምስ በቃ ንጎ ትስእ ኢሉ ኢድካ ቀልጢፉ ናበይ እዩ ዝኸይድ? ገና ጸሎት ፌስቡክ እዩ ዝኸይድ። ይተዓጾ ደጌታት። ኣሜን ዶኒ? ብድሕሪኡ ብሕቡእ ትብል ቃል፣ ብሕቡእ ትብል ቃል። ናይ ሕቡእ ግዜ ኣለካ ድዩ? ብሕቡእ ምስ ኣቦኻ ሕብረት ኣለካ ድዩ? ብሕቡእ ሓይሉ ትለማመድ ዲኻ? ብሕቡእ ድምፁ ትለማመድ ዲኻ? ብሕቡእ ንሱ የዕብየካ ድዩ? ብሕቡእ ንህይወትካ የዕጥቆ ድዩ? ኣነ ነቲ ብሕቡእ ዝኾነ ነገር ኣብ ጋህዲ ይወፅእ። ኣምላኽ ብውሁድ ይኽሕሰካ። ኣሜን ዶኒ? ኣብ ኣደባባይ የውፅኣካ እግዚኣብሔር። ኣብ ኣደባባይ ዓበይቲ ነገራት ክገብር ይጅምር ኣምላኽ ብኣኻ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ብዙሕ ነገር ዝበሃል ኣለኒ ኣብቲ ውሽጠይ፣ ግን መብዛሕትኹም ትድቅሱ ርእየኩም ኣለኹ። ኣይክቐጽልን እየ። ክብሪ ንጎይታ ይኹን። ንሰድያ ክዛረብ ኣይደልን እየ፣ ንዓኻትኩም እየ ክዛረበኩም። ክብሪ ንየሱስ ይኹን። እዘን ዝሃብኩኹም ይኣኽለኩም እዩ። ኣቐጽልዎ። ኣሜን ዶኒ? ህይወትኩም ኣቐጽልዎ። ኣገልግሎትኩም ኣቐጽልዎ። ጎይታ ድማ ብኹሉ ክድግፈኩም እዩ። እግዚኣብሔር ይባረኩም። ንጽሊ ኢና። ቅድሚ ምጽላይና ናይ ሰንበት ክነግረኩም። ሰንበት ሰዓት 10 እዮም ጅምሩ ትሪኒቲ። ኣለኹም ዶ ምሳይ? ሰዓት 10 ማለት ብኣታቶም እንታይ ማለት እዩ? ሰዓት 10 ማለት እዩ። ተጀሚሩ ኣሎ ማለት እዩ። ስለዚ ልክዕ ንፋዱስ ርብዑ ገደልሲ ካብታ ሰንቹወሪ እንታይ ጌርና ኣለና? ወፂና ኣለና። 12 ሲ ምግቢ ክጅመር እዩ። ስለዚ ከምዚ ሕጂ ዘርጠብጠብ እናበልኩም ትመፅኦ ዘለኹም ከምኡ ኣይትግበሩ ኢኹም ኣብኡ ማለት እዩ። 10 ተባሂሉ 10 ኣብኡ እንታይ ንግበር ኢና? ንረኸብ ኢና ማለት እዩ። ኣቐዲምና ተመፂና ከዓ ዝበለፀ ውራይና ስለ ዝኾነ ቀዲምና ንምፃእ። ካልኣይ ከምዚ ናይ ማማ ትርእይዋ ዘለኹም ማማ ፅቡቕ ናይ ክዳን ሓበሻ ገይራ፣ ክልኽን እተን ደቂ ኣንስትዮ ክዳን ሓበሻ ጌርክን ምፃ። ምኽንያቱ ካልቸርና ከነርእዮም ኢና። እግዚኣብሔር ኣምላኽ ዝተመስገነ ይኹን። ጎይታ ከዓ ፅቡቕ ግዜ ክኾነልና እዩ። ክብሪ ንጎይታ ይኹን። ኩሉ ግዜ ክጽልየልኩም እየ፣ ኩሉ ግዜ ክሓስበኩም እየ ኢልዮም ኣለኹ። ምንም ነገር እንድሕር ኮይኑ ጠበል ተኢልኩምኒ ኤኒታይም ቴሌፎን ጥራይ ድውለለይ፣ I'll be here ማለት እዩ። ኣምላኽ ዝተመስገነ ይኹን። እዚ እግዚኣብሔር ምሳና ስለ ዘሎ ክረድኣና እዩ፣ ክድግፈና እዩ። ኣብዛ ገጽ ምድሪ ሲ ፍቓዱ ምግባር ተደይ ኮይኑስ ካልእ ኣጀንዳ የብልና፣ ካልእ ዕላማ የብልና። ንጎይታ ኣገልጊልና ክንሓልፍ ኢና። እቲ ወሲንናዮ ዘለና ንዑ ድማ ኢና ከነገልግል። እግዚኣብሔር ይባርኩም። ተሲና ንጎይታ ከነመስግኖ ኢና። ባርኽ፣ ንጎይታ ባርኽዎ። እስኪ ክጽልየልኩም ንኩላኻትኩም። እግዚኣብሔር ኣምላኸይ፣ ነገልገልቲ ናይዚ ቤተ ክርስቲያን ይጽሊ ኣለኹ። ኣብ ልዕሊኦም ጸጋኻ ይብጻሕ። ንሽማግለታት ይጽልየሎም ኣለኹ። እግዚኣብሔር ኣምላኸይ፣ ነዚ ህዝቢ እዚ ክመርሕሉ ዝኽእሉ ጥበብን ጸጋን ይብዝሓሎም። ንዘመርቲ እግዚኣብሔር ይጽሊ ኣለኹ። ንጸለይቲ እግዚኣብሔር ይጽሊ ኣለኹ። ነቶም ቃልካ ዘካፍሉ እግዚኣብሔር፣ ኣብ ሜድያ ዘገልግሉ፣ ኣብ ህፃናት ዘገልግሉ እግዚኣብሔር፣ ብሕቡእ ዘገልግሉ፣ ብግሁድ ዘገልግሉ፣ ንፈልጦን ዘይንፈልጦን ኣገልግሎት ዘሎ ኣብዚ ቤተ ክርስቲያን በኢየሱስ ክርስቶስ ህያው ስም ናትካ ጸጋ ይብዛሕ። ከምቲ ሃዋርያ ጳውሎስ ነቲ ናይ ጸጋ ቃል ሕድሪ ዝሃቦም፣ ወኣምላኽ ነቲ ዝተምሃርዎን ካባኻ ዝሰምዕዎን ቃላት ኩሎም ከሳግሮም ዝኽእል ርስቲ ከውርሶም ዝኽእል ቃልካ እግዚኣብሔር የማሕጽኖም ኣለኹ። ንዓኻ እግዚኣብሔር ኣምላኸይ ሕድሪ ይህቦም ኣለኹ። ንስኻ ዘይትገድፍ ኣምላኽ ኢኻ። ንስኻ ትመርሕ ኣምላኽ ኢኻ። ንስኻ ተሳግር ኣምላኽ ኢኻ። ንስኻ ኣብ ዓቢ ነገር ተብጽሕ ኣምላኽ ኢኻ እሞ እግዚኣብሔር እዚ ማሕበር እዚ እናዓንበበ ይኺድ። እዚ ማሕበር እዚ እናወሰኸ ይኺድ። ብዙሓት ኣገልገልቲ ካብዚ ቤተ ክርስቲያን ይውፅኡ። ብዙሓት ነቢያት ካብዚ ቤተ ክርስቲያን ይውፅኡ። ብዙሓት ጓሶት ካብዚ ቤተ ክርስቲያን ይውፅኡ። ብዙሓት መምሃራን ካብዚ ቤተ ክርስቲያን ይውፅኡ። መንእሰያትና እግዚኣብሔር ይባረኹ። ኣዴታት ይባረኻ። ኣቦታት ይባረኹ። ብኢየሱስ ክርስቶስ ህያው ስም እግዚኣብሔር ኣምላኸይ ንጻድቕ ከም ዋልታ ብጸጋ ትኸቦ ተባሂሉ ተጻሒፉ ኣሎ እሞ ብኢየሱስ ክርስቶስ ስም ብጸጋኻ እዛ ቤተ ክርስቲያን ትከበብ። እግዚኣብሔር ብደገ ካብ ዝመጽእ ማዕበላት ሓልዋ። እግዚኣብሔር ካብ ክፉኣት ሰባት ሓልዋ። ክብትና ካብ ዝመጽእ ክፉእ ነገር ሓልዋ። እግዚኣብሔር ኣምላኸይ ይጽሊ ኣለኹ። ነቶም ዝደኸሙ ኣበርትዓዮም። ነቶም ዝሰነፉ ኣበርትዓዮም። ነቶም ዝሓመሙ ፈውሶም። ነቶም ሕልንኦም ዝዓረቦም እግዚኣብሔር ኣፋጥኖም። ጎይታ ናትካ ጸጋ ኣብ ልዕሊ እዚ ህዝቢ ይምጻእ። ናትካ በረኸት ኣብ ልዕሊ እዚ ህዝቢ ይምጻእ። ብኹሉ ነገር ክትድግፎም ይጽሊ ኣለኹ። ብኢየሱስ ስም ብሩኻት ኢኹም። ተባሪኽኩም ኢኹም፣ ብሩኻት ኢኹም። እግዚኣብሔር ይባርክኩም። ኣሜን። ኣሜን።